ትረኻ ተኸታታሊ ልበወለድ ስኽፍታ፣ ደራስን ተራኽን ምቁር ዝሃበ። ሻውዓይ ናይ መወዳእታ ክፋል። ጆን ኣዒንቱ ናብ ባይታ ጥቕስ ኣቢሉ ናባይ ቅርብ ቅርብ እናበለ መጸ። እንታይ እዩ ክብለኒ? ንዓይ ዝሓስበለይ እንተኾይኑ እዚ ኩሉ እንትኾን ንምንታይ ኣብ ጎነይ ዘይኮነ እንትብል፣ ዮዲተይ፣ ብጣዕሚ ይቅርታ፣ ካብ ልቢ ብጣዕሚ ይቅርታ ክብለኪ ይፈቱ ኢሉ ዘረብኡ ጀመረ። ንምንታይ ቅድሚ ምባለይ ኣትኩር ኣቢለ እናጠመትክዎ እናሃለኹ፣ እዚ ኩሉ ነገር ኣነ ብዘይምንጋረይ ተኸሲቱ ክኸውን ይኽእል እዩ። ግን ኣነ ወርሓት ዘቑጸረ ምሕዝነት ናብ ፍቕራዊ ንምቕያር ኣብ ዝሸዋሸወሉ ከም ዝኾን ኢለ ኣይሓሰብክዎን። ይቅርታ፣ ኣነ ይፈትወኪ እየ። ኩሉ ግዜ ድማ ኣብ ሕሊናይ ኣለኺ። ካብ ጎንኺ ዝተፈለኹሉ ምኽንያት ፍትወተይ ቀኒሰ ማለት ኣይኮነን ኢሉ ውሽጣዊ ቃንዛ ኣቋረጾ። ኣብ መንጎኡ ንትርሓስ ሓፍተይ ኣፍጥጥ ኣቢለ ረኣኽዋ። ምኽንያቱ ንሳ ኣነ ብዘይፈልጥ ምስኣቶም ርክብ ነይርዋ እዩ። ግን ምንም ኣይበለትን። ኣነ ከም ዝፈትወክን ርክብ ከም ዘለናን ፋኒ ኣይፈልጥን ነይሩ። ጆን ክዛረብ ኣይከኣለን። ንብዓት ቀደሞ። እወ፣ ተስታውስየን እንትኾን እምበር፣ ኣብ ካፌ ክትሰርሒ እንከለኺ ሓደ መዓልቲ ጆን እንተደወልኩሉ ሰኺሩ ድምጹ ጽቡቕ ከም ዘይነበረ ፈሊጠዮ። ኣድራሻ ስለ ዝሓበረለይ ናብቲ ካፌ መጸ ኢሉ ፋኒ ብግዲኡ ዘረባ ጀመረ። ቅድሚ እዛ ምሸት እቲ ካፌ ኣይፈልጦን ነይረ። ሽዑ እስኺ ሰቲኺ መስለኒ ሓጺር ክዳን ጌርኪ ዓበድበድ እናበልኪ ብዙሕ እውን ኣይነበረክን። መጺአ ስለ ዘይፈልጥ ኣይትፈልጥንን ነይርኪ። ብዝኾነ ነዚ ኣካላትኪ ዘጉልህ ቆራጽ ክዳን ተኸዲንኪ ናብዚን ናብትን እናበልኪ ክተስተኣናግዲ ስቕ ኢለ ይጥምተኪ ነይረ። ንእሽተይ ምስ ጸናሕና ጆን ስልኪ ተደዊልዎ ንደገ ወጸ። ምስ ስኽራንኪ ጸረውረው እናበልኪ ናብቲ ኮፍ ኢለሉ ዝነበርኩ ሶፋ መጺኺ ዘይሕሱ ኣብ ጎኒ ኮይነ ሰትየ። ድሕሪኡ እውን እዩ ብዘይ ውኔኺ ጎቲትኪ ናብ ዓራት ዘምርሓና። ኣነ እውን ልዕሊ ዓቕሚ ሰትየ ደቀይ ሰበይተይ ከስታውሶም ኣይከኣልኩን። ጆን ኣብቲ ኮፍ ኢልናሉ ዝነበርና ተመሊሱ ምስ ሰኣነና እንተደወለ መን የልዕሎ? ክረኽበና ኣይከኣለን። ዓርከይ ክወስድ ኢለ መጺአስ ደላየይ ኮይኑ ኣነ ተሓቢአ። ጽባሒቱ ምስ ጆን ኣብ ዝተራኸብናሉ ምኽንያት መሕደርየይ ግልጺ ነጊረዮ። ኣነ ግን እሱ ንዓኺ ዝፈትወኪ ምዃኑ ፍጹም ኣይፈልጥን ነይረ። ካብ መጠን ንላዕሊ ስለ ዝፈትወኪ እውን እዩ ኣነ ብዝፈጸምክዎ ጥፍኣት ተጸሊሉ ዘኒኤ። ካብቲ ዝፈጸምናዮ ብተወሳኺ ርክብና ክቕጽል ከም ዝኾነ ምስ ነገርክዎ እሱ ምንም ኣይበለን። እንታይ እሞ ክብል? ኣነ ዶ ዘይገብሮ ኣሊእኒ? በቃ ብሓጺሩ ናይዚ ኩሉ ጠንቂ ኣነ እየ። እወ ኣነ። ንጆን ይጎድእ ኣለኹ ኢለ ግን ፍጹም ኣይሓሰብክዎን። ስለዚ ዮዲት ከምዚ ኢለ ከይነግረኪ፣ ጆን እውን ከይነግረኪ፣ ምስቲ ባህርያትኪ ብጣዕሚ ከቢድና ስለ ዝነበረ ምንም ክንገብር ኣይከኣልናን። ካብ መጠን ንላዕሊ እውን ተጎዲእኺ፣ ኣይግባኣክን ዮዲተይ እናበለ እናሃለወ፣ ትርሓስ ነጊራታ መስለኒ ሊሊ ንፋኒ ሕቑፍ ኣበለቶ። ኣነ ግን ደስ ኣይበለንን። ምኽንያቱ ኣቦኣ ጆን እዩ ዝብል እምነት ብጥርጣረ ክትክኦ ኣይደለኹን። ክውንን ዘይክውንን እናተዛረቡ ኣወዛጊቦምኒ። ሊሊ ግን ህርፋን ስለ ዝነበራ ኣቦይ ረኺበ ኢላ ደስ በላ። ኣነ ግን እንታይ ክውስን፣ እንታይ ከም ዝብል፣ መልሰይ ንዝጽበዩ ዘለዉኸ እንታይ ኢለ ክምልሰሎም ጭንቕ በለኒ። ኣብቲ ክፍሊ ብጉያ ወጺአ፣ ኣብ በሪ እቲ ሕክምና ብዝረኸብክዋ ባጃጅ ተሳፊረ ንቕድሚት ኣቕናዕኹ። ኣንፈትን መወዳእታን ጉዕዘይ ከይፈለጥኩ ሃንደበት ተበጊሰ። ታሪኸይ ሕልሚ ኮይኑ ብኻሊእ መልክዑ እንትፍታሕ፣ ክዱን እናፈረሰ ኣብ ጉዱእ ሕሊና ብዳሕራይ ሓሳብ ኣብ ዝሓሰብካዮ ከመይ ኢልካ ይብጻሕ? ናይ ድሕሪተይ መስትያት ዘይምስለይ ምስ ኣርኣየኒ፣ ዝተሰምዓኒ ኩሉ ብንብዓት ይነፍሰለይ ነይሩ። ሎሚ ግን ቅጽር እውን ኣይበልኩን። ስምዒት ህዋሳተይ ኣገልግሎቶም ኣብቂዖም፣ እትትንፍስን እትንቀሳቐስን ፍጥርቲ ጥራሕ ኮይነ። ንኹሎም ዓይኒ ዓይኖም እናረኣኹ ርእይቶን ሕቶን ኣቕሪበ፣ ዝመስለኒ ከረድኦም ዓቕሚ ኣይረኸብኩን። ምንም ክብል ኣይከኣልኩን። ምኽንያቱ ዝብሎ እውን ኣይነበረንን። እንታይ ዘብል ኮይኑ? ንደቓይቕ ምስ ተጓዓዝኩ፣ ብመስኮት እታ ባጃጅ ዝኣተወ ንፋስ ህይወት ሰሪዕለይ መስለኒ። ዝበጻሕኽዎ ፈሊጠ፣ ኣብቲ ጥቓ እቲ ቤተ ክርስቲያን ወረድኩ። ከም ልሙድ፣ ብዙሕ ሰብ ኣብቲ ቤተ ክርስቲያን ይጽሊ ኣሎ። ኣነ እውን ከም ሰበይ ቦታይ ሓዝኩ። ጸሎተይ ግን እንታይ ኢለ ከም ዝጅምሮ ሕውስውስ በለኒ። ተመስገን ዶ ክብል? ተመስገን ዘብል ድዩ ኮይኑ? ኣንታ ፈጣሪ፣ እንታይ እየ በዲለካ? ከይብል እውን ከም ሓጢኣተይስ ካልእ እዩ ዝግብኣኒ። ስለዚ እቲ ኣነ ዝኽእሎ ነገር እንተሃለወ ኡፍ ኢልካ ተመስገን ምባል እዩ። ካብዚ ቀጺለ ሕማመይ ብግልጺ እናተናዘዝኩ ንኽሕግዘኒ ፈጣሪየይ ሓተትኩ። ጆን ወይ ፋኒ ኢለ ምውቃስ ኣይከኣልኩን። ዝነበሮም ድኹም ጎኒ ኣልዒለ ከይወቕሶም፣ እቲ ጥንኩር ጎኖም ከ ናበይ ክኽሕዶ? እቲ ንፍቕሪ ኢሎም ዝተጓዕዝዎ ነዊሕ መንገዲ ኸ? ካብ ኩሉ ድማ ድኹም ጎኒ መሸርሸሪ ጥንኩር ጎኒ እንተኾይኑ፣ ከምዚ ሕዚ ዝረአ ጽቡቕነት እኳ ዘይብለይ፣ ነብሰይ እውን ጥፋተኛ ኣይገበርኩን። እዚ ኩሉ ሚዛን ሕስረት ንነብሰይ እንተሸኪመዮ ልዕሊ ዓቕመይ እዩ። ኣይትፍረድ ከም ዝበሃል ምንም ኣይበልኩን። ንዝተጠርጠርክዎ ገበን ብመረዳእታ ተማጒተ ከምልጥ እንድሕር ዘይክእል፣ ኣሜን ኢለ ክቕበሎ ናይ ግድን ኮነኒ። ካብ ቤተ ክርስቲያን ተመሊሰ ንገዛይ በጻሕኹ። እዚ ኩሉ ሰዓታት ግን ስልከይ ዓጽየ። ገና ሰዓት 10 ናይ ምሸት እዩ። ሓደ ነገር ኣስታዊሰ፣ ጽባሕ ሓደ ዓብዪ ምዕራፍ ህይወተይ ዝተኸፍተሉ ዕለት ሓሙስ 17 ሕዳር ሊሊ ዝተወለደትሉ መዓልቲ እዩ። ኣየ ኣነ፣ ኣብ ከመይ ዝበለ ስምዒት ኮይነ እየ እሞ ዘኽብሮ? ኣነነተይ ኣብ ዝሓሰረሉ ሰዓት ከመይ ኢለ እየ ልደት ጓለይ ከኽብር ዝኽእል? እዚ ግዜ እዚ ከስታውስ ከብደይ እየ ዝብላዕ። ትሕቲ ብራኸይ ውርደትን ጥፍኣተኝነትን መንፈስ ይስምዓኒ። ልደተይ ዘይተኸብር እኖ ኢላ ጓለይ ከይትወቕሰኒ ግን ከኽብረላ ክፍትን እየ። ንሊለይ እኮ ኣነ ጥራሕ እየ ከኽብረላ ዝግብኣኒ። ናይ ሊሊ ልደት ዝኽበረሉ ዕለት ወግሐ። ኣብቲ ዓራት ተላዒለ ገጸይ ክሕጸብ ናብ በሪ እቲ ክፍሊ እንተምርሕ፣ ኣብ እግሪ እቲ ማዕጾ ወረቀት ረኣኹ። እታ ወረቀት ብምሓዝ ኣብ ዓራት ኮፍ ኢለ ከንብብ ጀመርኩ። እማየይ፣ ዝረሳዕኽዮ ኣይመስለንን። ተፈጥረ እንተ ዝፍጠር፣ በዝሐ ወሓደ ልደት ክኽበር ናይ ግድን እዩ ዝበልክኒ። ሎማዓንቲ እኮ ልደተይ እዩ። ነዚ ፈሊጦም ብዙሓት ውህብቶ ዝገዝኡለይ ህፃውንቲ ከም ዘለዉ፣ ሰዓት 9 ድማ ሳርፕራይዝ ክገብሩኒ ከም ዝሓሰቡን ስለ ዝፈለጥኩ፣ ኣነ ሳርፕራይዝ ክገብሮም ወሲነ ኣለኹ። ስለዚ ንስኺ 8:30 ክትመጺ ኣለኪ። ቻው ማማየ፣ ክሳብ እትመጺ ናፊቐኪ። ይፈትወኪ እየ ማማየ፣ ዝብል ኣንበብኩ። ሰፊሕ እንዳ ትርሓስ ሓፍተይ መረባ ብሰብ ኣዕለቕሊቑ። ኣብቲ መረባ ዝተነስነሰ ሰቲ እናረገጽኩ፣ ወሰን ወሰን ዘሎ ዲኮር እናማዕደኩ ቅርብ በልኩ። ናይቲ ሰፈር ብዙሓት ዝፈልጦምን ዘይፈልጦምን፣ ፋኒ ምስ ሰበይቱን ኩሎም መሳርሕቱን፣ ናብቲ ካፌ ዝመላለሱ ዝነበሩ ናይ ጆን ኣዕርኽቱ፣ ኮታስ ብዙሕ ሰብ ተኣኪቡ። ትርሓስ ድውይ ምልስ ትብል ኣላ። ጆን ግን ኣብ መራኢት የለን። ሊሊ ቀዳመይቲ እመቤት መሲላ ምስ ፎቶ ሞባይለይ ዘስታውሱ ክልተ ህጻናት ኣብ ማእከል እዚ ኩሉ ሰብ ኣብ ዝተቐረበ ጥቓ ሰፊሕ ጠረጴዛ ነይራ። ብርሑቕ ክመጽእ ምስ ረኣየትኒ ዘይርገጽ ረጊጻ እቶም ምስኣ ዝነበሩ ህጻውንቲ ደፋፊኣ ናባይ እናጎየየት ምስ መጸት ብኢደይ ተቐቢለ ልዕሊ ቁመተይ ሓፍ ኣበልክዋ። ኩሉ ሰብ ዘይረኣየኒ ግዲ ነይሩ ሓቒፉ እንትስዕማ ጨብጨባ እቲ ዝተኣከበ ሰብ ኣደንገጸና። እቲ ምድላው ልዕሊ ዓቕሚ እዩ። ዘየለ የለን። ብናይ ልደት ሙዚቃ ተዓጂቡ እቲ ምድላው ቀጸለ። ሊሊ ናተይ ውህብቶ ክትከፍት ዓይነይ ዓመተትኒ። ድሕሪ ደቓይቕ ድማ ኣዒንተይ ከፈትክዎም። እቲ ውህብቶ ዓብዪ ፎቶ ፍሬም እዩ። እቲ ፎቶ ድማ ምስ ጆን መጀመርያ ተፋሊጥና ኣብ ልደተይ ሳርፕራይዝ ምስ ኮንኩ እዩ። እዚ ግን ኣየደናገጸንን። ኣበይ ምንባሩ ዘይረኣኽዎ ጆን ኣዒንተይ ምስ ከፈትኩ ዕምበባ ሒዙ ኣብ ቅድመይ ተሸብሪኹ ረኣኽዎ። ድንጋጸ ሰብ ዝነይሩ። ጭብጨባ ዓመረ። ሊሊ እውን ደስ ኢልዋ ውሳነይ ትጽበ ኣላ። ርእሰይ ኣቕንዕ ኣቢለ ኣብ ዙርያና ዘሎ ኩሉ ሰብ ረኣኽዎ። እልልታን ፋጻን ንምስማዕ ተዳልዩ ኣሎ። መሊሰ ነታ ኣብ ልደት ጓለይ ዝተለገሰትለይ ውህብቶ ኣትኮርኩ። ነዊሕ ትዝታን ብሩህ ተስፋን ኣንበብኩ ካብቲ ፎቶ። ትኹረት ኣዒንተይ ናብ እግረይ ምስ መለስኩ፣ ጆን ኣንቃዕሪሩ መልሰይ ይጽበ ስለ ዘሎ፣ ኢደይ ስድድ ኣቢለ ኢዱ ብምጭባጥ ኣተሳእኽዎ። ተሓቋቖፍና። ጆን ካብ ሕቑፈይ ተሎ ኢሉ ብምልቓቕ ወርቃዊት ቀለበት ኣብ ኣጻብዕተይ ሰኺዑ ሰዓመኒ። መሊስና ተሓቋቖፍና። ልደት ብቐለበት ድምቀቱ ዓመረ። በዳል ኣፍቃሪቱ ኮይነ ፍቕረይ ልበይ ብንጽህታ፣ ብቓል ኪዳን ምሕዝነት ሞይትክኒ ብስኽፍታ ዝብል ተለላ ግጥሚ ኣንበበ። ተጠማጠምና። ሊሊ ተደሪባ ኣብ ልዕሌና ተሓቖፈት። ዕልልታን ፋጻን ሙሉእ መረባ ተጋውሐ። ትረኻ ተኸታታሊ ልብወለድ ስኽፍታ ተፈጸመ።